ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ እንኳዕ ብደሓን መጻኹም። ናብ ናይ ሎማዓንቲ ቪድዮ ንሰግረሉ እዩ ማለት እዩ። ኣብ ናይ ሎማዓንቲ ቪድዮ 32 ኣስናንካ ድዕምኽ ከብለን እየ ትብል ሓንቲ ጓል ኣንስተይቲ ኣላ። ባኢና ንጅምር። ጽቡቅ ጌርካ እዘን 32 ኣስናንካ ተዘየርጊፈንሲ ጓል መሓር በርሀ ኣይኮንኩን። በስመ ኣብ። በትረ ክህነት ስለ ዝሓዝና እዩ በትረ መንግስቲ ፈሪሱና እዩ ዝበሃል ዘሎ ኣብ ትግራይ ማለት እዩ። ሕጂ ከምዚ ኢሎም ዝተዛረቡ ብዙሓት ነቦና ኣባ ሰላማ ከዓ መልሲ ዝህብዎም ሰባት ኣለዉ። ስለዚ በትረ መንግስትና ክነምልስ እንድሕር ኮይንና ተማጒትና በትረ ክህነትና ክንሕዝ ኣለና እዩ። ሕዚ ቦይስ እንታይ ፀገም እኒኦ? ናይ መንገዲ መንግስተ ሰማይ ምርኣይ ኣይሕሽን? ከመይ ዝበለ ጨምላቕ ይመስለኩም ናይ ትግራይ ፖለቲካ? ጸላም ዕለት ብዙሓት ኤርትራውያን ማለት እዩ ዝሓዘኑላ ናይ ዝተፈላለዩ ብዙሓት ከባቢ 400 ልዕሊኡን ዝኾኑ ሬሳታት ዝተቐብረላ ናይ ላምፔዱዛ እንተዘይተጋግየ ማለት እዩ። ኣብዚ ጉዳይ እዚ ብዙሓት ሰባት ነዛ ጸላም ዕለት እሲ መሳዕስዕ ገይሮም ኣብቲ ቦታ ንሱ ከዓ ከይዶም እቲ መዓልቲ ከም ዘለዎ ኮይኑ ሬሳታት ናይ ኣሕዋቶም ኣየሰከፎምን፣ ንምንታይ ከምዚ ይስዕስዑ ኢሎም ብዙሓት ሰባት እዮም ዝቃወምዎ ዘለዉ ነቲ ጉዳይ። በዓል ማዕበል። ንስኹም ሰብ ኣይኮንኩም፣ በቃ ሰብ ኣይኮንኩም። ኣትሊስት እቲ ወርሒ ተዝሓልፈኩም፣ እቲ ካልእ መዓልቲ ተዝሓልፍ፣ it's okay። በዓል መምህር በየነ ገረዝግሄር ኣብዚ ጉዳይ እዚ ሓያላት ሕቶታት ኣለዎም። ዳንኬራ ክትገብር ትእከብ፣ እንኳዕ ኣፍረስካልና ድዩ? እንኳዕ ዓነወት ኣዴታትና፣ እንኳዕ ተበተና ድዩ? ካሊእ ኤልሳ ጭሩም ክሓኹሮም እየ ኢላ ንብርጌድ ንሓመዱ ንእሽለ ብዘልዓለቶ። ሃገር ክመርሕ ኣይኮነንሲ ሓንቲ ጋንታ ክመርሕ ከም ዘይክእል ቅድሚ ሕጂ እውን ጽሒፈሉ ነይረ። ኣብ ትግራይ ጸላኢና ብልጽግና እዩ ዝብል ወግዒ እዩ መፂኡ ዘሎ። ዋና ጸላኢና ያው ብልጽግና ከም ዝኾነት ኩላትና ንፈልጦ እዩ። ነዚ ቻናል እዚ ሓደሽቲ እንድሕር ደኣ ኮይንኩም፣ ከምቲ ኩሉ ግዜ ዝብለኩም ሳብስክራይብ፣ ላይክ፣ ካሜንት፣ ሼር ብምግባር ናብ ካልኦት ኣባጽሑለይ። ነባራት እንድሕር ደኣ ኮይንኩም ድማ ማለት እዩ ኣዝዮም ኣዝዮም ደስ ዝብሉ ርእይቶታት ዝጽሕፉሎም ሰዓታት ኣለዉ። ውሱናት ርእይቶታት ከንብብ እየ። ፍረዝጊ ዕቑበ ዝሃቦ ርእይቶ እስኪ ሓንቲ ርእይቶ ንውሕ ዝበለት እያ። ኣነ ዝገርመኒ ነገር ንህግደፍ ዝቃወም ኩሉ ትግራዋይ ኢኻ ኢሎም ይጸርፍዎ። ዋእ እሞ እዚ ኩሉ ተቃዋማይ ትግራዋይ እንተኾይኑ እዚ ኩሉ ኣብ ኤርትራ ዘሎ ስድራ ተቃዋሚ ንምንታይ ትግራዋይ ኢኻ ንስኻን ዓሌትካን ኢሎም ንትግራይ ዘይሰድዎ? ተተቃዋሚኻ ትግራዋይ እንተደጊፍካዮም ህግደፋይ ዝብሉኻ ገለ ዝኾኑ ፍጥረታት በቂሎም ኣብ ኤርትራ። በሉ ሕር በሉ ተጋሩ ኢና፣ ኤርትራዊ ዜግነት እምበር ኤርትራዊ መንነት የለን። ብዜግነት ኤርትራውያን ብመንነት ተዛረብቲ ትግርኛ ተጋሩ ንበሃል። ዳን ተወዲኣ ማለት እዩ። At the end of the day መብዛሕትኦም ሰባት ክርድኡኒ ጀሚሮም ኣለዉ። ፍረዝጊ ዕቑበ ንዝሃብካኒ ርእይቶ ማለት እዩ ላይክ ክገብረልካ ተገዲደ ኣለኹ። ብጣዕሚ ዝገርም ሓሳብ ስለ ዘለካ ማለት እዩ። ሓንቲ ነገር እስኪ ናይ ማይ ሓናስ ማለት እዩ ሽደን ሓደ ነገር ክነግረካ። ብሰራዊት ኤርትራ ዝወረደ ግፍዒ እስከ ሓንቲ መረጋገጺ ስደደለይ። ንሕና ከም ኤርትራውያን ከይንጠዓስ እኮ ከምዚ ናይ ሓሳዊ ጓሳ ኮይኑ ዋላ እኮ ኣነ ከም ሰራዊት ነበር ኣሸብሸብ ዶ ተጋግዮም ቀቲሎም ይኾኑ ትብል እሞ ከቢድ ሓሶት ምስ ረኣኻ ከኣ ከይንድንግጸልኩም ይገብረና። ንኣብነት ብሊኮቲ ጫማ ዶ ሳንኬሎ ናብ ብልዕታ ዝብል ዘረባስ ንመን ኮን ክትኣምኑ ኢኹም? ጫማ እዚ ጫማ ኣብ ብልዕቲ ክኣቱ እቲ ናይ ሰብ ብልዕቲ ዶ ኣይኮነን? ከም ናይ ሰብ ብልዕቲ ዶ ኣይኮነን ዘለወን ኣዋልድኩም? ጉዳይ ሞናሊዛ ጉዳይ ቆልዓ ሓሪዶም ወሲዶም መሐከሚ ገይሮም ዝብል ዘረባስ ክተስሕቑና እምበር ክትደናግሩና ኣይትኽእሉን። Well done። ዘረቡ እዩ ማለት እዩ። ናይ ማይ ሓናሲ ርእይቶ ዝሃበኒ ርእይቶ እዩ። ሞር ንማይ ሓናሲ ዝምልሰሉ እንታይ መሲልካ ኣብ ከባቢና ካብ ዝገጠመና እዩ። ኣብ ከባቢና ናትና ንሽረ ከባቢ ገጽ እዩ ወዲ ሓሊባ እዩ ከዓ መፂኡ ነይሩ። ቅልል ብዝበለ ዘረባ ማለት እዩ። ምስዎም ወለድና መጀመርታ ከባቢ የሸግሩ ነይሮም። ማይ ኣምፃልና ገለ ይብልዎ ንፋዘር ማለት እዩ። ወዲ 70 ገለን ዓመት እዩ ንፋዘር የሸግርዎ የፀግምዎ ከም ዝነበሩ። ዳሕራይ ድማ ማይ ከምፃሎም ናብቲ ሓደ ዘሎ ቦታ ኣምፃልና እዮም ኢሎሞ። እቶም ዝኾኑ ግሩፕ ዘለዉ ኣምፃልና ኢሎሞ። ሰራዊት ሻዕብያ እዮም ማለት እዩ። ብትግርኛ እዮም ተዛሪቦሞ ኣምፂሎም። ከምፃልኩም እየ ማይ ኢልዎም ወዲ 70 ገለን ዓመት እዩ። 75 ማለት እዩ። ስለዚ ከምፃሎም ማይ ምስ ከደ ከዓ እቶም ታሕቲ ዘለዉ ረኺቦሞ እንታይ ክትገብር ኢኻ ናብዚ መፂኻ ክትስልል ዲኻ ገለ ኢሎም ማለት እዩ። ኣሲሮሞ ሒዞሞ። እቶም ካልኦት ከዓ ማይ ከምፃልና ኢና ልኢኽናዮ ነርና ምስ በልዎም ፈቲሖሞ። ብዙሓት ሰባት ከምዚ ዓይነት ምግፋዕ ይገብሩ ነይሮም። ኣብቲ ከባቢና ካብ ዝተረኣየ ነገር ግን እንታይ እዩ 13 ሰባት ብሓደ ቀቲሎም ነይሮም ማለት እዩ። ካብኣቶም ሲ I mean ክልተ ሰብ ቦዚ ተጋደልቲ ሓሊፎም ዶ ኢሎሞም ኣይሓለፉን ኢሎም እዮም እቶም 11 ተቐቲሎም ዘለዉ፣ ምክንያቱ ክሕሶ ኣይደለዩን። እቶም ክልተ ከዓ እወ በዚኣ ገይሮም ሓሊፎም በዚኣ ርኢናዮም ኢሎም ስለ ዝተዛረቡ ማለት እዩ ምሒሮሞም ካብቶም 13 እሱ 11 ሰብ ብሓደ ግዜ ብጅምላ ቀቲሎም ከይዶም ማለት እዩ። እዚ ዝብለካ ዘለኹ ንቡር ታሪኽ እዩ። ንቡር ታሪኽ ሰብ ዝፈልጦ ፀሓይ ዝመቆ ፀሓይ ዝወቕዖ እዩ። መዓት ግፍዕታት ተፈፂሙ እዩ። ከምኡ ኢልካ ናይ ሰብ ከብዲ ምጉርጓር፣ ዓሶ ጎርጓሪ ዓሳ ገበል የውፅእ ይብሉ በኣምሓርኛ ማለት እዩ። ዓሳ ጎርጓሪ ዘንዶ ያወጣል ይበሃል። ንሕና እንተተነኻኺኡ እቲ ቁስሊ እንተሊሒሙ ሲ ዝገደደ እምበር ዝጠዓየ ሒዘ ይመፅን ካብ ዝብል ደኣ እምበር ኣይተገብረን ኣይኮነን። ክንደይ ግፍዕታት ዝተፈፀመ ነገር ኣሎ እዩ። ብናይ ሰራዊት ኢትዮጵያ ይኹን ብሰራዊት ኤርትራ ይኹን ብናይ ካልኦት ሰራዊት ብባዕሉ ኢቭን ሰራዊት ትግራይ እውን ማለት እዩ መዓት ሽግራት ዝተፈፀሙ ፀገማት ስለ ዘሎ ኣብቲ ህዝብና። በቲ በለ በዚ ግን ከም ዘለዎ ኮይኑ ንሕና ሓደ ነቶም ጉድኣት ዝበፅሖም በደል ዝበፅሖም ሰባት ካሕሳ ግቡእ ናይ ስነ ልቡና ካሕሳ ናይ ይቅርታ ካሕሳ ክረኽቡ ካብኡ ከዓ ሕልፍ ብዝበለ መልክዑ ድማ እቲ ህዝብና ወረ ኩናትን ኩናትን ገዲፉስ ናብ ልምዓትን ናብ ሰላምን ክኸይድ ብዝብል እዩ። ማይ ሓናሲ እዚ ከምዚ ዓይነት ወግዕታት ዘይነውግዓሉ ማለት እዩ። ሓደ መጨበጢ ኣምፁለይ እንተትብል መዓት መጨበጢ ከምፅእ ዝኽእል ቦቲ ሽዑ ግዜ ኮነ ኢሉ ዝትግበር ዝነበረ ነገር እዩ። ምክንያቱ መብራህቲ ጠፊኡ፣ ናይ ኮሚኒኬሽን እንታይ እዩ ዝበሃል ጠፊኡ፣ ብዙሓት ነገራት ተሰዊሮም ኣብ ዝነበሩሉ ግዜ እዮም ማለት እዩ። ስለዚ እዚ ከምዚ ዝተገብረ ግን ናይ ዓይኒ መሰኻኽር 1100 ክንረክብ ንኽእል ኢና ማለት እዩ። ወዲ ሓሊባ እውን ይሰምዓኒ ይፈልጠካ ስለ ዝኾነ ኣብቲ ከባቢና ብርግፅ ዝሓሸ ሰብ ኮይኑ ተረኺቡ ካብ ዝነበረ ወለደይ ካብ ዝነገሩኒ እቲ ሰብኣይ ንሱ እዮም ኢሎምኒ። ጥዑይ እዩ ነይሩ ማለት ንዓናሲ ካልኦት መፂኦም ድሕረይ ዝመፁ ክፉኣት ክኾኑ ስለ ዝኽእሉ ተጠንቀቑ ይብለና ነይሩ ኢሎም ስለ ዝነገሩኒ ማለት እዩ። ግርም ናብቲ ዝቕፅል ኢና ክንሰግር፣ ናብ ናይ ሎማዓንቲ ቪድዮ ሰጊርና ኣለና። እሞ ብርኮም ክትሰብሮ፣ ብርኮም ክትሰብሮ፣ ብርክኹም ክትሰብሮ። እሺ ብርኪ እንታይ እዩ? ኮነ ከመይ ቀኒኻ? ኣምላኽ ይመስገን ክቡር እሱ። ኣዋልድ ከርከብ ኣለዋ ዶ? ኦይ በዓል ሓዳር እኮ እየ። ወይለ ሓዳር ጌርካ ዲኻ? ውይ ታሜሮን ብኣኹም ድየ ኩሉ ግዜ ድንግፃነ እድንግፀልኩም ንዓኹም ክርእየኩም ከለኹ ከምዚ ወፊፍ ደቢልካ ዘረባይ ከምኡ እዩ ዝገብር። ኢዳ ትድንግፀልና ዳ እንታይ ስለ ዝኾንና ዳ ትድንግፀልና እንታይ ዳ? ብኣኹም ሓስብ ኣነ ከምዚ ከማይ። እንታይ ማለት ትሓስብ ኣነ? ኣታ ሜሮን እንታይ ኢኻ ከምዚ ቀልዲ ኣይትኽእልን። ሜሮንስ ቀልድስ ኣይኽእልን ለካ ማለት እዩ። ኣብቲ ምስራስ ጀሚሩ ማለት እዩ። ከምዚ ገይሩ ከምዚ ገይሩ እናበለ እናተዛረበ እንዳውዓለ እቲ ቀልዲ ጠፊእዎ። ብኣኹም ይድንግፅ፣ ተሕዝኑኒ። ምኽንያቱ እዚኣቶምሲ ዓበይቲ እንተለዉ፣ ናብ ሽበት ፅግዕ ናብ ሽበት ትንዕ እንተለዉስ ሓዳር ዘይገበሩ ኢለ ኣነ ብኣኹም ደኣ ሓስብ እምበር ኣነስ እኮ በዓል ሓዳር እየ ይብለካ ኣሎ። ብስሩ ድዩ ዘይርደእካ? ኣብካ ድዩ ኮይኑ ወይ ኮነ ኢልካ ኢኻ ፈሊጥካ ድዩ? ዋ ክሳድ ኮኑ ብርኩም ክሰብሩ። ንምንታይ ሃለው ዘርኦም እንታይ ኮይና ብርክና ንሰብር ዳ ንምንታይ ብርኩም ትሰብሩ ትብለና ዘርኦም ሓወይ? ኣነ ወዳ ሜሮን ከማኻ ከምዚ ከማይ ሲ ሰብ ክትገብሩ ምባል እየ። ሕጂ ሰብ ኣይኮንካ እንዲኻ ትብለኒ ዘለኻ ዘርኦም ሓወይ? እንታይ ትኸውን ሰብ? ኣነ ሜሮን ክሳድ ክሳድ ኣይትሓዘኒ ንዓይ። ሕጂ ክሳድ ክሳድ ሓኒቕካ መከሮ ኣይተብልዓዮ። ኣወዳእዮ ንቐደም፣ ንወድኦ ንቐደም። ኣነ እቲ ዝብል ዘለኹ ሲ እቶም ሲንግል ዘለኹም ሲ ሰብ ሓዳር ክትኮኑ ንምባል እዩ። ኣሃ፣ ብርክና ክንሰብር። እወ በቃ ሓዳርካ ምውፃእ ማለት እኮ እዩ። እሺ ሓዳርካ ምውፃእ ማለት ብርክኻ ምስባር ማለት ሓዳር ምውፃእ ማለት እዩ። ስለዚ እዚ ካብቶም ፈሊጣዊ ኣዘራርባታት ዝበሃሉ ወይ ከዓ ኢዲዮማቲክ ኤክስፕሬሽንስ ካብ ዝበሃሉ ማለት እዩ ሓደ እዩ። ብርክኻ ስበር ማለት ብርኪ ተሰይሩ ማለት እዚ ብርኪ ኖርማል ጥረ ትርጉሙ ብርክኻ ምስባር ማለት እዩ። ፍካርያዊ ትርጉም ዝበሃል ማለት ግን በቲ ትኽክለኛ እማርያዊ ትርጓመ ዝበሃል ከዓ ከምኡ ኣይኮነን። ብርክኻ ስበር ማለት ሓዳር ምግባር ጎጆ ምውፃእ ማለት እዩ። ብርክኹም ክትሰብሩ ማለት እዚ እየ። እሞ ኣስናንኩም ትብለና ኣላ። ጎጆስ ወፃእና ከምዚኣ ዝበለት ሰበይቲ ተተረኺባ ከመይ ኢና ክንገብሮ እዩ? ፅቡቅ ጌርካ ዘን 32 ኣስናንካ ተዘየርጊፈንሲ ጓል መሓር በርሀ ኣይኮንኩን። ቆሎ ምሲላ ንግሆ ትዕትሮ እያ እዚኣ ፍሉጥ እዩ ረዩ። እዚኣ ተዋጋኢት ላሚ ሓያል ከምዚኣ ጌርካ እስኪ 32 ኣስናኑ እምበርከ ስኑ ጥራሕ ደኸ እዩ እስኪ ስኑ ጥራሕ ድዩ? መዓልትኻ ተፀበ። ከምዚ ስቕ ኢልካ ከይመስለካ ኣነ 32 ኣስናንካ ግን ከርግፈን ከም ምዃነይ ግን ፍለጥ። ምስ ሰበይትኻ ዋላ ተመፀኻሲ 32 ኣስናንካ ከርግፈን ከም ምዃነይ ክትፈልጥ። ምስ ሰበይትኻ ዋላ ተመፀኻስ 64 ዶ ክትገብርዮ 32 ጥራሕ እዩ ናይ ክልቲኦም ድምር ዲኺ ተጋጊኺ ኢለ ኣነ ክሕግዝ። ሰብ ሕማቕ ኣሎ፣ ሰብ ሕማቕ ኣሎ ወድነይ ባ። ትፈልጥ ኣለካ። ኣነ ግን ኣይፀርፈካን እየ ገለ። እሺ። ጠላዕ ክንድንቦ ኢኻ ትኸውን። ፍርቅና ምስኻ ጉድጓድ ኣትዩ። ምሳና ገለ ክትዛረብ ገለ ምስ ደቂ 28 ዓመት። ኣታ ኣነ እኮ ጓል 28 ዓመት እየ። ኧረ 28 ኣብ ርእሳ ክንደይ ግዜ 28 A ዲኺ 28 B ዲኺ 28 F 28 ኢላስ ክሳብ ጅግና ኣደኻ ጅግና። እሺ ቀፂልና ሕጂ ናብ ቁም ነገር ከዓ ቁም ነገር ዶ ኮንካ ናተወግዕ ነርካ ቁም ነገር እየ ዘወግዕ ነረ ግን ጉዳይ ስኒ ገዲፍናሲ ጉዳይ ርእሲ ክነውግዕ ኢና። ጉዳይ ሃይማኖት ጉዳይ መንፈስ ካብ ርእሲ እውን ውፅእ ኢልናስ ጉዳይ መንፈስ እስኪ ነውግዕ። ኣብ ፅቡቕ መንገዲ ኣለና ዶ? በትረ መንግስትና ተነጢቕና ኢና። ስለዚ በትረ መንግስትና ክነምልስ እንድሕር ኮይንና ተማዊትና በትረ ክህነትና ክንሕዝ ኣለና እዩ። ብኩናት። ሓራይ እሞ ኣነ ኣብዚ እሞ እንታይ ድዩ መሲልኩም ኣሕዋተይ ዝብል ነበረ ዝሓውና ማለት እዩ፣ ባዕሉ ክዛረበሉ እሞማ። ኩናትን ደንዚዙ ብሓዘን ብብዙሕ ነገራት ደንዚዙ እዩ እኒኦሞ ብስሮ ዚሮ ይሓስብ ኢልወና ቀስ ኢሉ ክሰምዕ እዩ ድዩ ዝበሃል። ሕዚ እዙይስ ከመይ ገይሩ እዩ ዝተሓዘ እቱም ኣቦይ? በትረ ክህነትን በትረ መንግስትን ስልጣንስ ከመይ ገይሮም እዮም ዝተሓዙ? በየናይ ካልኩሌሽን እዩ ዶ? እንታይ ፀገም እኒኦ? ሰብ በብልኽእሎን በብዝፈልጦን ተሰርሐ። ሕዚ ኣቦይስ እንታይ ፀገም እኒኦ? ናይ መንገዲ መንግስተ ሰማይ ምርኣይ ኣይሕሽን? ካብ ናይ መሬት መንግስትነትና ናይ ሰማይ መንግስትነት ምትሕውዋስ። ከባድ እዩ። እቲ ህዝቢ ስቕ ኢሉ ሕምስ ይበል ድዩ ብኩሉ በቃ። ያ ማለት እዩ። እንድሕር ደኣ ናብ ከምዚ ተጀሚርካዮ እቲ ጉዳይ ተሓዋዊሱ ምዃኑ ስለ ዝፈለጥና በትሕዋስ በበይ ጀሚርካ በበይ ከም ትውድኦ ስለ ዘይፍለጥ ምትንካፉ ኣየድልን ብዝብል እየ ዝገድፎ ኣነ። ንምንታይ? ኣነ እንቃዕ ሓጢኣት ኣለኒ። ካባኻትኩምሲ እቲ ሓጢኣት ዘይብሉ ሰብ ተላዒሉ በእማን ይውቃዕያ፣ ወቂዑ ኸዓ ይቕተላ ኢሉ። መን? ኢየሱስ ክርስቶስ። ንሓንቲ ዘማዊት ሰበይቲ ሒዞምሉ መጺኦም። ብሕጊ ሙሴ እንድሕር ደኣ ኮይኑ፣ እዛ ጓል ኣንስተይቲ ብእማን ተወቂዓ ትብል ይሙት፣ ተወቂዓ ትሙት ይብል። ንስኻ እንታይ ትብል መምህር ኢሎሞ። ረቢ፣ ረቢ ማለት መምህር እዩ። እንታይ ትብል ኢሎሞ። ኣነ ዝብለኩም እዎ፣ ካባኻትኩም ሓጢኣት ዘይብሉ ሰብ ተላዒሉ ይውቃዕያ። ሕጂ ሓጢኣት ስለ ዘለና፣ ስለ ዝበዝሐና ንሕና ተተላዒልና ክንወቅዕ ኣይንደልን ዘለና። ሓቂ ንምዝራብ ግን ንምእራም ኣይኮነን። ሓቂ ንምዝራብ ግን ኣብቲ ናይ ሎማዓንቲ ዘሎ ምልክት ማለት እዩ። በትረ መንግስቲ ይኹን በትረ ክህነት ይኹን ናይ ይሁዳን በትረ መንግስቲ ናይ ይሁዳ እዩ። በትረ ክህነት ከኣ ናይ ደቂ ሌዊ እዩ። ክልተ ትውልድታት እዮም። ዳሕራይ ኣብ ዝኾነ እዋን እቲ ብቤተ ክርስቲያን ዝምራሕ ዝነበረ ትውልዲ ወይ ከኣ ብመብዛሕትኡ ግዜ ናይ ሃይማኖት ቀኖና፣ ብቀኖናታት ስርዓት ናይ ቤተ ክርስቲያን እንዳተመርሐ ብፍትሃ ነገስት ብክብረ ነገስት ዝምራሕ ዝነበረ ትውልዲ፣ እቶም ነገስታት ምእንታን ንምግዛእ ክምቸዎም ንእግረ መንገዶም ቀሻውሽቲ ኢና እዮም ዝብሉ ነይሮም። ካህን ኢና ይብሉ ነይሮም። ሽዑ ክሰርሕ ክነብር ይኽእል፣ ምኽንያቱ ብሌንድድ ኮይኑ ብሓንሳብ ስለ ዝነበረ ማለት እዩ። እንተ ሕጂ ግን ፓርላማ ንበይኑ እዩ፣ ሲኖዶስ ንበይኑ እዩ። ወይ ኣብ ሲኖዶስ ኣጥቢቕኩም ሓዙ፣ ናብ ፓርላማ ኣተዉ፣ ሓደ እያ እታ ዘረባ ማለት። ኣማ ጌርና ንፍለያ። ከመይ ዝበለ ጨምላቕ ይመስለኩም ናይ ትግራይ ፖለቲካ? ሞላጫ ወዲ ሞላጫ ንስልጣን ዝኸይድ፣ ንእሽተይ ስልጣን ስቕ ኢሉ ዝና ብV8 ስለ ዝኸደ ወይ ሽፈር ስለ ዘለዎ ወይ ከፊቶም ስለ ዘውፅዎን ዘውርድዎን ዓጀብቲ ስለ ዘለውዎ ዓለም ዝገዝአ ዝመስሎ እልፊ ደሓን ክገድፎ ደሓን። ግን ከምኡ ኢና ኮይና እኒና። ሕማቕ፣ ሕማቕ ከይዱ። ብሓንሳብ ንሕሰብ እዩ። ብሓንሳብ ኣይሕሰብን። እንታይ እሞ፣ እንታይ እሞ ክብሎ? ብሓንሳብ ይሕሰብ እዩ ዘሎ። ምኽንያቱ ኣብዚ መዓት ሰባት ኣለዉ ኣብዚ ጎይላ እዚ ማለት እዩ። ግን ብሓንሳብ እዮም ዝሓስቡ ዘለዉ። ኣይገርመካን? ሓደ ሰብ ፍልይ ኢሉ ክሓስብ ኣይከኣለን። ሓዘኑ ኣይተሰምዖን። ኦፍ ኮርስ ቀደምሲ ኣብ ምግዳል ውዒሎም ክመጹ ከለዉሲ ነቲ ዝሞተ ሰብ ገለ ክርስዑ ይደርፉ ነይሮም ይበሃል። እዚ ከምዚ ዓይነት ኣካይዳ ከም ዝነበረ ንፈልጥ ኢና። እዚኦም ከ ኣብ ምግዳል ድዮም ውዒሎም እኒኦ ይርስዑ ድዮም ዘለዉ ነቶም ዝሞቱ እንታይ እዩ ኮይኑ ተባሂሉ ብጣዕሚ ሰብ ዘገረመ። ሎሚ ኣብ ጸላም ዕለት ኣብ ዓዲ ጥልያን ጥቓ መቃብር ማለት እዩ ክዕንድሩ ዘሕፍር ስራሕ ርኢና ኣዝማሪኖ ይብሉ። I don't know። እንታይ ኢና ክንብለኩም? ኣነ ኸኣ ብኡ ስለ ዝሓለፍኩሲ ብጣዕሚ ክስታይ ከተምስሉ ማለት እዩ። ኤኒወይስ፣ ኣምላኽ ማዕበልሲ ካብቶም ውፃእ መዓት ሓደ ከም ዝኾነ እዮም ዝዛረቡ ብዙሓት ሰባት። ማዕበል ዝብል ሹም ዝረኸበ እውን ብርግፅ ካብ ማዕበል ከም ዝተረፈ፣ ብዙሓት ምስኡ ዝነበሩ ከም ዝሞቱ፣ ንሱ እውን ከም ዝተረፈ እዩ ዝንገር ማለት እዩ። ማዕበል ከዓ ብኡ ስለ ዝሓለፍኩ ኣነ ይስምዐኒ እዩ ኢሉ። ከምዚ ዓይነት እውን ፊል ዝገብር ሽሕን ሚእትን ዝኾነ ኤርትራዊ ይኹን ትግራዋይ ብስደት ዘሎ ኣሎ እዩ። እቲ ዋና ግን ጉዳይ ዝምልከቶም እዚ ንትግራዋይ ብስደት ጥራሕ ኣይኮነን ዝምልከቶ እዚ ጉዳይ እዚ፣ ንኤርትራውያን ከዓ ብዙሓት ሰባት ዘጽነተሎም ጉዳይ ስለ ዝነበረ ይምልከተና እዩ ኢሎም ኣለዉ። ኣብቲ ጉዳይ እዚ ኣውጊዖምሉ ንምባል እዩ። እዛ ሰብ ኣይኮንኩም፣ ብሓፂሩ ሰብ ኣይኮንኩም። ኣትሊስት ርሕቅ ክትብሉ ነይርኩም ካብቲ ኤርያ ሲ። 400 ሬሳ፣ 400 ሬሳ ኣብኡ ኣለዉ። ዝም ክትብሉ ትሓድሩ። ኣብኡ ኣለዉ፣ ኣብኡ ኣለዉ ቆልዑ ደቂ 4፣ ደቂ 4 ወርሕን ደቂ 4 ዓመትን ሰብ ኣደስ ምስ ደቂ ኣብኡ ተቐበረትሉ ኣላ። ኣሕዋትና ኣለዉ፣ ብፆትና ኣለዉ። በቃ ፅቡቅ ራእይ ዝነበሮም፣ በቃ ገለ ዓይነት ራእይ ዝነበሮም ኣለዉ። ኣዴታቶም ስጋብ ሕጂ ዘይተረድኣ ማለት እዩ። ኣንደርስታንድ? ንስኹም ሰብ ኣይኮንኩም፣ በቃ ሰብ ኣይኮንኩም። ኣትሊስት እቲ ወርሒ ተዝሓልፈኩም፣ እቲ ካልእ መዓልቲ ተዝሓልፍ፣ it's okay። ግን ዋይ፣ ዋይ፣ ዋይ ከምዚ ኤክስኪውዝ ትገብሩ? ንስኹም ሰባት ኣይኮንኩም፣ በቃ ሰባት ሲ ኣይኮንኩምና። ሕማም ብሽም ደቂ ኣስመራ ተባሂሉ ተገይሩ ዘሎ በዓል ጥልያን፣ ቀዳሞት ነቶም ደቂ ኣስመራ እዩ ክለኽፈና። ሽዑ እቲ ሕማም ከዓ ተላባዒ ሕማም ስለ ዝኾነ፣ ከምዚ ለበዳ ርኢኻ ኣለኻ፣ ሰዓል ወይ ኮቪድ ወይ ቲቢ ኣብ ካልእ ዝመሓላለፍ ተመሓላላፊ እዩ። ሕጂ ማሕበራዊ ወይ ስነ ምግባራዊ መለክዒታት የብሉን ዝገብርዎ ዘለዉ። ናይ ምብትታን እዩ። ስለዚ ዓብዪ የለን ድዩ? ኣይኮነን ኣብዚ ኣመል ኣዳም ዘይለበሱ ኣሕዋቶም፣ ደቆም፣ ቤተሰቦም ዝጠፍኡሉ መዓልቲ ኣብ ካልእ እውን እንተኾነሲ ኣነ ወዲ ኣስመራ እየ ትብለሉ የለን። ኣብ ቱሪስትታት ኣትዮም ኣስመራ ይርእይዋ ደለዉ ዝኣተዉ ቀዲሖም ዘርእዎም ዘለዉ ወጻእተኛታት። ዓንያ፣ ዓንያ፣ ፈሪሳ፣ ፈሪሳ። እሞ ትእከብ ሪኢኻ ኣለኻ። ዳንኬራ ክትገብር ትእከብ። እንኳዕ ኣፍረስካልና ድዩ? እንኳዕ ዓነወት ኣዴታትና እንኳዕ ተበተና ድዩ? የሕዝን እዩ ብጣዕሚ። እዚ ሰብ እዚ ሓራይ እሺ ማለት ቅጽል ኣቢሉ ሕጂ ከምዚ ኢሉ ስለ ዝተዛረቦም እዞም ኩሎም ገበርቲ ሕማቕ ማለት እዩ ጠቕልል ኣቢሎም ንውፉይ ንገለመለ ይጸልእዎም እዮም። ንምንታይ እንተ ደኣ ኢልኩም ምኽንያቱ ሓቂ ሓቂ እዮም ዘውግዕዎም። ሓቂ ዘውግዕ ድማ ሎሚ ብዙሕ ይፍተን ድዩ? ኣይፍተን እኮ ብዙሕ። ሓቂ ተውጊዕኻ ነውሪ እዩ። ነውሪ እዩ ሎሚ። ስለዚ ንስማዓዮም። ከም ኣነ ከም ኤልሳ ክመርሕ ሃገር ክመርሕ ኣይኮነንሲ ሓንቲ ጋንታ ክመርሕ ከም ዘይክእል ቅድሚ ሕጂ እውን ጽሒፈሉ ነይረ። ሓንቲ ጋንታ ክትመርሕ ኣይትኽእልን እያ። ምክንያቱ ጠላም ከሓዲ ስለ ዝኾነ ሓደ ነዞም ኩሎም መንእሰያት ኪዱ ኣይትኸውንን እያ እንዳበለ ኣብ ቅድሚ ግንባር ኣትዮም ክኮማሹ ገሊኦም ክእሰሩ ክሳቐዩ እሱ ተሓቢኡ የሕሊፉ እንተምሲልካ ሜይቢ ኣነ መራሒ ክኸውን ኢሉ ሓሲቡ እዩ ጸኒሑ። ካልኣይ በታ ናይታ ማሕበር ናይ ሰብኣዊ መሰላት ማሕበሩ ገይሩ ፕሬስ ሪሊዝ እሹ ገይሩ ብጽባሒቱ ደሓን ክንምዕዶም ኢና ነዞም ከምዚ ዝገበሩ እቲ ተግባራቶም ግን ኮኒንናዮ ኣለና ኢሉ። በቃ እዚኣቶም ለካ እቶም መሳኪን ኣብኡ እምኒ ይዳራበዩ፣ ወረቐቶም ይባላሾ፣ ፓስፖርቶም ይምንጠሉ፣ በዓል እዚኣቶም ኣብ ገዝኦም ኮፍ። ምንም ፓስፖርት ማለት ካብ ዓዶም ወፂኦምሲ ኣብ ካሊእ ዓዲ ተፀጊዖም ቪዛ ረኪቦም እዮም ተመንጢሎም። ዓዶም ተመንጢሎም እንድሕር ደኣ ኮይኖምስ ዝኾኑ ሰባት ዓዱ እንተተመንጢሉስ ብዛዕባ ዓዱ ብዛዕባ ፓስፖርቱ ዲኻ ተወግዖ ዘለኻ ንስኻ ብስሩ ናትናኤል ግደፍ እንዶ ንምንታይ ኢኻ ርእስኻ ጥራሕ ድንሽ ኮይኑ ክረኣየና ትገብር ዘለኻ? ይሓስብ ድዩ ኣይሓስብን ናይ ናትናኤል ርእሲ ኢልና ክንሓስብ እኮ ንባዕልትና ብዛዕባ ሰብ ክነጽንዕ እምበር እንታይ እዩ ዝበሃል ናይ ባዕልትና ተወዲእና ኢሎም። ቀጸልና እስኪ ናብዚ ሓላፊ ማለት እዩ። ዋና ጸላኢና ያው ብልጽግና ከም ዝኾነት ኩላትና ንፈልጦ እዩ። ኣብዚ ዝደራደር ሰብ ክህሉ ይኽእል ኣይፈልጥን። ተተደራዲሩ እውን ሓቂ ዶ ይኸውን እንታይ ማለት እዩ ኢልካ ምስማዕ ዘድልዮ ኣይኮነን። ክስማዕ ዘይብሉ ዘረባ ስለ ዝኾነ ኢለ እየ ዝኣምን ንባዕሉ። ምኽንያቱ ከምኡ ኢልካ መጀመርታ ጸላኢኻ እየ ኣነ ኢሉ ጠጠው ዋላ ይበል እዩ ኢልካ ትፈጥሮ እሞ ብድሕሪኡ ኣይትስምዓዮ እዩ። ክትሰምዖ የብልካን እንድሕር ተባሂልካ ኣይትሰምዖን እኮ ብድሕሪኡ። ቻው። ክትሰማማዕ እውን ኣይትኽእልን፣ ክትሰምዕ እውን ኣይትኽእልን። ብኡ ቀጸልና እዩ። ማለት ፍሉጥ እዩ፣ ጸላኢናስ ፍሉጥ እዩ። እወ። ካብዚ ዝብገስ ቁልፊ ጸላኢ ኸዓ ንሕና ኢና፣ ነዚ ስርዓት እዚ። ሓደ ሓደ ግዜ ጸዊዕኻ ጽልኢ ኢሎም ወለድና እንተውግዑ ተለዉ ኣይፈልጥን ነይረ እንታይ ማለት ምዃኑ። ከምዚ እዩ ማለት እዩ። ክኸውን ይኽእል፣ ግን ብኣካል ሰብ ኣነ እየ ጸላኢኻ፣ ቁልፊ ሓደ ጸላኢ እየ ንስኻ ኢኻ ኢሉ እንተይተዛረበካ እናሃለወ ጸላኢ እዩ ኢልካ ክትዛረብ ኣይትኽእል። ኣትሊስት ክሳብ ንሱ ዝዛረብ ጽበ ማለት። ጸላኢኻ እየ ምስ በለካ ግን ኣቦ ኣፍሊጥካ እቲ ዘለካ ጉልበት ኩሉ ክትጥቀመሉ ትኽእል ትኸውን። ተዘይኮይኑ ምናልባት ናይ ጥርጣረ ፖሲቢሊታት እውን እኳስ ስፔስ ትገድፍ ትኽእል ኢኻ ማለት እዩ። ኣይኮነን ድዩ እዩ ኢለ ኣነ 100% ኣየረጋግጽን፣ ግን እንተኾይኑ እውን ዘጠራጥር ተኾይኑ ግን ድዩ ኣይኮነን እንተኢልና እውን ግን ክንሰምዖ የብልናን ኢልና። ቢካዝ ክትሰምዕ እንተዘይክኢልካ እኮ ጸላኢ እየ ኢልካ ተቐሚጥካ ኢኻ፣ ወዲእካ ኢኻ ማለት እዩ። ንሳቶም እዮም ክዕረቑ ቀዲሞም ባይዘወይ ዝኾነ ነገር ምስ ኮነ ርግጸኛ እየ ማለት እዩ። ፋኖ ይኮነ፣ ባሕሪ ይኮነ፣ ጭልፋ ይኮነ ዋላ። እሺ፣ ጽቡቕ ሓሳብ እዩ። ብጣዕሚ ተገሪምና ኣለና እቲ ጉዳይ እዚ። ኽዲ ተዋግእዮም፣ በረኻ ውረዲ፣ ዓድኺ ኣውሕሲ ልብል መልእኽቲ ኣሕልፋትለይና። ንዒ በረኻ ውረዲ ቅድም ሞትኺ በይዛኺ ለኣነ፣ ንዒ ተቃለሲ እስኺ ለለ። ከምዚ ዓይነት ኣተሓሳስባ እኒኩም ኣብ ደገ ትቕመጡ ዲያስፖራ እንድሕር ሃለኹም ንዑ ባዕልኹም ዓድኹም እተዩ። ተዋግኡ፣ ለለ ተረኛ ንዑ ኣድሕኑ። ልድሕን እንድሕር ሃልዩ ብሞት መንእሰይ ብኹናት ልድሕን ዓዲ እንድሕር ሃልዩ ንዑ ኣድሕኑ። ኣሕና ውግእ ያርሕቐልና፣ ውግእ ኣይንምነይ። ውግእ ክመጽእ ልብል ፍርሓት ስግኣት ለየብለይ ኣነ። እግዚኣብሔር ኣይጭክነልና፣ ህንደይ ግዜ ከምዚ ንኾን። ግን ንዒ ቤተዋይ ባዕልኺ ቤተሰብኺ ሒዝኺ ንዒ ኣብ ምቹ ቦታ ኮንኺ ናሻሂ ክሰደልኺ እየ ትብል ንለኣነ። ናሻሂ ትኻፍል ኣነ ክሞተልኺ ደሊኺ ወዲ እኒሀኒ ክነብረሉ ልደሊ ወዲ እኒሀኒ። እንኳን ሕዚ ውላድ ሒዘ ውላድ ተለይሃለየኒ ለለ ካልኣይ ግዜ ኣይሰሓሓት እየ ኣነ። እሺ ማለት እቲ መንእሰይ ተረዳዲእና ስለ ዘለና ምሕላፍ እዩ ዘድልየና ማለት እዩ። ቢካዝ ጋሬት ኢሉ ተረዳዲእና ኣለና ኢና። እሺ። ውግእ ይኣክል እናበልካ ትጭርሕ ዘለኻ ትግራዋይ። እሺ። ብውኔኻ ዲኻ? ብኸመይ ኢኻ ውግእ ይኣክል? በቃ ዓዲ ሒዝና ይኣኽለና፣ ኣቲና ዓድና፣ ህዝብና ኣትዩ ዓዱ። እንታይ ውግእ ይኣክል? ኣቱም ውግእ ይኣክል ትብሉ ዘለኹም ትግራውነትኩም የጠራጥረኒ። ውግእ ይኣክል ክንብል እንተኾይንና፣ ውግእ ይኣክል መሬትና እንተተረኪብና፣ ተመዛበልትና እንተተመሊሶም፣ ስዱድ ህዝብና እንተተመሊሱ፣ ውግእ ይኣክል። ግርም ናትኩም ያው ምንም ክንብል ኣይንኽእል ኢና፣ እንዳፈለጥኩም ኢኹም። ውግእ ይኣክል ማለት ስደተኛና ኣይመለስ፣ መሬትና ኣይወሃበና፣ ዝሳቐ ዘሎ ህዝብና ናብ መረበቱ ኣይመለስ፣ ናይ ጀኖሳይድ መፅናዕትና ኣይገበር፣ ኣይከሰስ ማእኸላይ መንግስቲ ኣይኮነን ማለት። ትርጉሙ ውግእ ይኣክል ማለት ንበዚ ሕጂ ዝግበር ናይ ዝኾነ ይኹን ዓይነት ውግእ ፕሮቮኪንግ ዝኾነ ስትራተጂ ጠጠው ምባል ክኽእል ኣለዎ። ካብኡ ብድሕሪኡ ናብ ስምምዕ ተመፂኡ ኣብ ጠረጴዛ ኮይንካ እዚ ግበሩ እዚ ኣይትግበሩ እናበልካ እናተዛረብካ እንዳተኻታዕካ ለይትን ቀትርን ማሕበረሰብ ዓለም እንዳፍለጥካ ክሰርሕ ኣለዎ ማለትና እዩ። ኣቦዋ ማለተይ እንታይ ማለትኩም እዩ ስለ ዝበልኩም እዩ። እሺ ወዲ መን እዩ ኢልኩሞ እዚ? ፍስሃ ማንጁስ ኢሎሞ። ወዲ ኮርን ካብ ኮርን ንላዕልን ማለት እዩ። ረእዮ ክልተ ሓራሙ ሒዙ ይቃዛዘ ኣሎ ኣብ ኣሜሪካ። እዋ ኣብዛ ኮሜዲ ኣንቢበ፣ ኣብዛ ኮሜንት ገለሲ ነዛ ኮሜዲ ምስ ረኣኹስ ኣንቢበያ ነይረ ኣነ። ንሳቶም ክልተ ፈረንጂ ንሕና ክልተ ፈንጂ ኢሎም። ጽቡቕ እዩ ወለከ፣ እንታይ ደኣ ክግበር ኢልካ ኢኻ እሞ ኩሎም ደሞ። እቲ ድኽነት እሞ ንኩላህና እውን ሓደ ሓደ ግዜ ሃፍታም ጎረቤትና ክህሉ ኣለዎ፣ እንተለቅሕና እውን እኮ። ማለት እዩ። ንስኻ ድማ ስናይፈርን ብሬን ጥይት ግዛዕ ንሓዝካ ትቃዛዘ ኣለኻ ማለት እዩ። ረእዮ ተፈላላይ። ንስኻ ናቶም ዘብዐኛ ኮይንካ፣ ብጣዕሚ እዩ ዝገርም። ብዝኾነ ግን እቲ ናይ ቅድሚ ሕዚ ኲናት ሪዝን ነይርካ፣ ዓብዪ ምኽንያት ነይርካ። ኣዴኻ ትድፈር ነይራ፣ ሓፍትኻ ቅድሚ ዓይንኻ ትድፈር ነይራ፣ ዓድኻ እውን ተደፊራ ኢልካ ኢኻ ወፂኻ። ሕዚ ግን ንምንታይ ኢልካ ኢኻ ናቶም ደቆም ንረእዮም? ጽቡቕ እዩ እቲ ቪድዮ። እቲ መንእሰይ ማለት እዩ ናይ ባዕሉ ዝኾነ ርድኢት ከም ዘለዎ እዩ ዘረድእ። ጠቕላላ እቲ ጠቕላላ መልእኽቲ ሲ እቲ መንእሰይ እውን ኖ ኖ ክንገብር የብልናን፣ ክንዋጋእ የብልናን፣ ብሰላማዊ ልዝብ ክንፈትሖ ክንክእል ኣለና፣ ብስራሕ ብምዕባለ ብብልጫ ናይ ኢኮኖሚ ብብልጫ ናይ ንግዲ ቦታ ብምምስራት ማለት እዩ እንዳበለፅና ናብ ናትና ክንስሕቦ ኣለና እምበር ክንዋጋእ የብልናን ናብ ዝብል መደምደምታን ኮንክሉዥን መፂኡ ዘሎ። ኣነ እውን ተመሳሳሊ መልእኽቲ እዩ ዘለኒ። ነቲ ቪድዮ ድማ ፅን ኢልኩም ክሳብ ሕጂ ስለ ዘዳመፅኩሞ ክሳብ መወዳእታ እውን ስለ ዝረኣኹሞ ብጣዕሚ ብጣዕሚ ገይረ እየ ዘመስግን። ልዋም ቅነ ክኾነልኩም እውን እየ ዝምነ። ፀፅቡቅ የስምዐና። ዳሕና ቀንዩታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።